ሰበር ዜና ትማሊ ዕለት 11/2013 ዓመተ ምህረት ብጅግና ሰራዊት ትግራይ ዝተጀመረ በርቃው መጥቃዕቲ ወፍሪ አሉላ አባነጋ ሕዝውን ብዝልዓለ ደረጃ ናህርን በመቅጻል ክሳብ ዝባን ገበል ከባቢ ዓቢ ዓዲ ከም ዝበጽሐ ወሃብ ቃል ሰራዊት ትግራይ ተጋድላይ ገብረ ጻድቃን ገሊጾም ብኻሊ ገጽ ካብ መቀለ ግጀትን ከባቢውን ዝወርድ ዘሎ ጸላኢ ዓዲ ዕሽር ኣብ ዝተባሃለ ፍሉይ ቦታ ጅግና ሰራዊትና እናመከቶ ይርከብ ኣብዚ ሰራዊትና ብዓወት ዝምርሸሉ ዘሎ ፍሉይ ወተሃደራዊ ስርሒት ዛጊድ መበል 31 ክፍላተ ሰራዊት ስርዓተ ፋሽስቲ አቢ አሕመድ ሙሉእ ንሙሉእ ምስ ኣዘዝትን ኣመራርሓን እተን ክፍላተ ሰራዊት ከም ዝተደምሰሱ እቶም ወሃብ ቃል ገሊጾም ኣለዉ ከምኡውን እተን ክፍላተ ሰራዊት ተዓጢቐንኦ ዝነበራ መዳፍዕ ዱሽቃን ካልኦት ማእኸላይ ብረታትን ኣብ ኢድ ሓየት ሰራዊት ትግራይ ዝኣተወ እንትኾን እተን ዝተመንዝዓ ኣጽዋራት ድማ ተመሊሰን ጸላኢ ኣብ ምቕጥቃጥ ውዒለን ኣለዋ ብተወሳኺ ኣብ ዝዕውት ወፍሪ ብኣሽሓት ዝቁጸሩ ወተሃደራት ጸላኢ ሞትን ቁስልን ብኣማይ ዝግመቱ ድማ ምሩኻት እንትኾኑ ጅግና ሰራዊትና ነቲ ካብ የጭላ ክሳብ ዳውስራ ተዘርጊሑ ዝነበረ ጸላኢ ሙሉእ ብምሉእ ብምድምሳስ በዝሒ ዘለዎም ወተሃደራዊ ተሽከርከርቲ ጥይት ዝመልኡ ዲፖታትን ብዙሓት ዓበይቲ ማእኸሎትን ኣናእሽተይን ሬድዮታትን ማሪኹሎም ፈዳይ ሕነ ሰራዊት ትግራይ ካልኦት ተወሰኽቲ ዓወታት ንምምዝጋብ አንጸባራቂ መጥቃዕትታቱ እናቐጸለን ትርከብ ኣብ ኩሎም ግንባራት ድማ ተሳትፎ ህዝብና ውግኣት ኣብ ምልዓል ስንቅን ማይን ኣብ ምቕራብን ንሰራዊት ትግራይ ኣብ ምሕጋዝን ተጽቢት ዝግበረሉ ኩሉ እናገበረ ይርከብ በዚ ኣጋጣሚ ጸላኢ ዓቕሉ ጸቢብጎ ናብ ዝረኸቦ እናተበታተነ እናሃደ መስለ ዝርከብ ሚሊሻታትና መናእሰይን ህዝብናን ከም ትልሙድ ክሳድ ብምዕጻው ክትቃርሞ ጻውዒትና ነቕርብ ክብሉ ወሃብ ቃለ ሰራዊት ትግራይ ተጋድላይ ገብረ ጻድቃን ጸውዖም ኣለዉ ዝኸበርኩም ተመልከትና ንሕናውን ነቲ ጅግና ሰራዊትና ንመላእ ህዝብናን ንደገፍቲ ቃልስናን እንኳዕ ደስ በለኩም ደስ በለና ክንብል ንፈቱ ሓለዋትና ንድሕንነትና ንብቕልጽምና ትግራይ ትስዕር ትግራይ ዝመጸን ለዓይ ቀራን ተዋጋኣይ ትግራይ ዝመጸን ለዓይ ዓሻቕ ተዋጋኣይ ትግራይ ዝመጸን ለዓይ ቀራን ተዋጋኣይ ትግራይ ዝመጸን ለዓይ ቀራን ተዋጋኣይ ትግራይ ዝመጸን ለዓይ ዓሻቕ ተዋጋኣይ
Listen